ሓንቲ ዝተሰማዓትኒ ቁርብተይ ናይ እግረይ ኩነታት ስለ ዝነበረ፣ ምስቲ ኣነ ኸዓ ሳዕሳዒት እየ ኢለ ስለ ዝኣምነላ ንነብሰይ። እዋ፣ እዋ፣ እንዲ። ማማ ጽጌ ወላ ልዕሊ ሳዕሳዒት። ኣብዚኣ ጥራሕ። ኖ፣ ኣብ መንኮብ ጥራይ ኣይኮነን። ኣነ መብዛሕትኡ ናይ ዱላ ኣነለይ ኮፍ በሊ ጽጌ፣ ኮፍ በሊ ጽጌ። ብዙሓት ደረፍቲ እዮም ዝጽበዩኒ ዘለዉ ክስዕስዕ፣ ግን ወላ ሓንቲ ናይ ግዜ ሕቶ እምበር ክስዕስዕ ኣሎ ምዃኑ ይፈልጥ። ሕጂ ንማማ ጽገ 32 ዕድመ እንድያ ገይራ ዘላ፣ ምልስ ከብለ ኣነ ድሕሪ ካብታ 32 ቁሩብ ናብ ዒስራታት ናብ 10። ኣነ ናይ ከረን ይኹን ናይ ደቀምሓረ፣ ናይ ፍልፍል ሰለሙን ኣርባዕተ ብሎኮታት ናይ ኣስመራ ኣይፈልጠን እየ ነይረ ኣነ። 15 ዓመት ኮላ ጅዳ ኣትያ ማለት እዩ። ጅዳ። ጅዳ እዩ፣ መጓዕ ንዓይሲ ጅዳ እዩ። እወ፣ ጅዳ እዩ ሽዑ ተዘኻኽሩኒ እዮም ማለት እዩ። መሰኪና እንድሕሪት። እዋ፣ ብፍላይ ኣብዚ ዕድመ እዚ ዝረኣየካ ፍቕሪ ቀሊል ኣይኮነን። ኣብ ቅድሜኻ ዝሰርዖ ጸባዩ ኣለኻ እንዶ ሓላይ ጸባዩ፣ ሓላይ ጸባዩ። ኣብ ቅድሜኻ ዝሰርዖ እንታዋዩ ኣለኻን እንዶ ሓላል ጠባዩ፣ ሓላል ጠባዩ። እቲ ኣብ ልብና ዘሎ ሕቶታት፣ እንኮላይ ኣብ ልቢ ተዓዘብቲ ብምግላጽናስ ባህታ እዩ ዝፈጥረልና። ንኩሎም ተኸታተልትና ድማ ዘይቀልዓለም። ብኻዶ እቲ ኣምብሬላ ጸጉሪ ገይረ እያ መፅየ እሞ። ከምኡ ገይረ ጸኒሐ ሕጂ። እቲ ኣምብሬላ ጸጉሪ ቆኒነ። ኣብ ህዝባዊ ግንባር እቲ ባህሊ፣ ጉጅለታት ባህሊ ብጀካ እቲ ማእከላይ ባህሊ ማለት እዩ። እሱ ነይሩ እዩ ካብ ቀደም። እቲ ብሓይልታት፣ ኣብ ብርጌዳት፣ ኣብ ቦጦሎኒታት ገለ ኩሉ ዝግበር ዝነበረ ግን መን ረኸበኒ፣ መን ረኸበኒ ከይተፈለጠኒ ትብል ድራማሲ ኣብ ኣስመራ እያ ተሰሪሓ። ኣነ ግን ኣብኡ ትስራሕ ደላ እዩ ዝመስለኒ ዘሎ፣ ስለ ዘይፈልጣ ነበርኩ። እወ፣ እሶም እዮም ኣምፂኦማ፣ ሽዑ ደረስዎ መሲሉኒ። ከም ተዋሳኢት፣ ከም ደራፊት፣ ከም ድራመር ኮይነ ን7 ወርሒ ዝኣክል ንኣሜሪካ ዑደት ነይሩና፣ ገለ ሰርሓሉ ነይረ ማለት እዩ። ንድሕሪት ምልስ ከብለኪ ናብታ ናይ ምስላፍ። ኣዴኺ ወላዲትኪ ክሳብ ሽማ ንጉስ ላዕላይ ሒዛትኪ ከይዳ፣ ካብኡ እያ ተፋንወኪ ደላ። ኣዴኻ ወላዲትካ ቀሊል ነገር ኣይኮነን፣ መሪቓ ክትሰደካ። እታ ናይ ሽዓ ዝነበረት ስምዒትን ድሓር ኩሉ ወዲእኪ ኣዴኺ ወላዲትኪ ክትረኽብያ ከለኺ ኣብ እዋን ናጽነት ዝነበራ እስከ ክልቲአን ኣሲርኪ ክትነግርና። ኩሉ ተጋዳላይ ስድርኡ ገዲፉ እዩ ወፂኡ። እወ። ግን ኣዝየ ናፋቒት ኣደ እየ ነይረ። ኣደይ ብጣዕሚ እየ ዝናፍቓ ነይረ። እተን ቢትሚቶ ዘን ጨርቁ ክዳውንቱ ገለመለታት ሳንጣ ከይገበረለን ከምዚኣ ገይሩ እተን ዘድልዮ። እሱ ኣበይ ነይሩ ገዝኡ? በቲ ፈለገ ህይወት ድሕሪ ቃኘው። እውይ ጽገ ሓፍተይ ኢሉ ሓወይ ነታ ቴሌቪዥን እኳ ኣይሰበራ፣ ነዚ ኩሉ ሰብ ነጢሩ ደገ ወፂኡ። ወላዲኻ ክትረክብ ከለኻ ገለ። ዘይቀልዓለም በቃ፣ እንኳዕ ሽዑ ንመጀመርያ ግዜ ስደይ ከምዛ ቆልዓ፣ ከምዛ ቆልዓ፣ ከም ተጋዳሊት ደይኮንኩሲ፣ ከምዛ ቆልዓ ተሓቒፋ ሓዲረ። ዋይ ንደቅስ በሉ ኢላ ነቲ ማዕጾ ከምዚ ገይራ ምስ ሸገጠቶስ፣ ወኣዳይ ትዕጸው የባ ኢለያ። ምኽንያቱ ዕጹው ገዛ ኣይፈልጥን እያ። ከመይ ጌርና? ምኽንያቱ ሲ ዝኾነ ይኹን ነገር እንተጋጢሙካስ ከመይ ጌርካ ትወጽእ? እቲ ጽቡቕ ነገሩ እንታይ እዩ? ኣዴኺ ወላዲትኪ መሪቓ ንዓኺ ልኢኻትኪ። እታ ዓባይ ናጽነት ከኣ ሒዝክልና መጺኺ ማለት እዩ። ኢሳያስ ጸጋይ ነታ መድህን የናድያ ምስ ነበረ፣ ናይ መድህን ትብል ካስት የናዲ ምስ ነበረ፣ ኩሉ ነገራ ምስ ረኣየ፣ ኣነ እታ መድህን ረኺበያ እየ ኣብዚ ገዛ ኢሉኒ። ኣብቲ ሃገረሰብ ኡፍ ክትብል ከላ ገለ ናይ ብሓቂ ድኾነት ኮይና ተሰሚዓትኒ፣ ብኽያት መጺእኒ ናይ ብሓቂ። ኣብ ኪዋ ምሽ ኣነ ብኽያት መጺእኒ ብገዛ። ኣደን ንፍዕቲ መምህርን ባህሪ ስነ ጥበባዊት ናይ ሃገርና ክሳብ ሕጂ ደኺመ ከይበለት ማእለያ ዘይብሉ ብሉጽ ዝኾነ ስራሕ ኣብ ምስራሕ ትርከብ። ኢለያ ከም ሓቂ። ስለዚ ዕግብቲ እየ። ወዲ ሰብ ካብኡ ንላዕሊ ዝገብሮ ነገር የለን። ምስ ኣምላኽ ኣይትበኣስን ኢኻ፣ ሰብ ነባሪ ይኮነ እኮ። የቐንየለይ። ኣሜን፣ ኣሜን፣ የቐንየለይ። እስከ፣ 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 የላ ሓፍተይ ቀልጥፊ። ህንጢኽና እምበር። ባህላዊ ክዳን ብጣዕሚ እየ ዝፈቱ። እዚ ኸኣ ናይ ኣዴታትና፣ ናይ ዓባያታትና ስለ ዝኾነ ኸኣ ዝያዳ ክንጸቕጠሉ። ሕጂ እዘን ደቂ ኣነ ሽፎን ተኸዲነን ክርእየን ከለኹ እዘን ንኣሽቱ ኣዝየ እየ ዝሕጎስ። እዚ ባህሊ ኸኣ ብኹሉ እዩ ክመሓላለፍ ዘለዎ። ደርፊ ደሪፈ፣ ድራማ ተዋሲኤ፣ ገለ ጥራይ ዘይኮነ ኣከዳድናይ ንደቀይ ክነግረን ኣለኒ። ዘይ እዘን ደቀይ በቃ ግርማ ተኸደና ጥራይ ክብለክን ዝኽእል፣ ዋላ ሓንቲ ካልእ ክብል ኣይክእልን። ግርማ ተኸደና። ከምታ ንዓይ ዘኽበርክናኒ፣ ከምኣ ኸኣ ደቅኽን ከኣ ከኽብሩ። ርእሰን ፈቲሐን ድየን፣ ርእሰን ተቖኒነን ከኣ ኩሉ ግዜ ኣብ ከምዚ እየን ዘጽንሖ። ሞት ሃቢሎና ናብዚ ሒዝና ክንመጽእ እምበር እንታይ ደኣ ክንገብር ደኣ? ኣይነምጻን ኢና። ኣነ ደኣ ተቐርቂረ እንዴ? ኣይነምጻን ኢና። ስምዒ፣ ዓይኒ ቀይቲ ሓወይ፣ ዓብዩ ርእሲ፣ ኣነ ኣብዚ ኮይኑ መርዓ ከሕልፍ። ኣደን ወድን ኮይኖም ዝሰርሑ፣ ኣብቲ ኸኣ ከም እንታይ እዩ ዝበሃል? ኣውጽዮ። ሽዑ እንታይ ተጠቒመላ? ዋ ኢሳያስ፣ ኩለን ኣዴታትና ነዊሕ ድዩ ጸጉረን? ነዊሕ ኣይኮነን ጸጉረን። ቅድሚ ዝኾነ ምዝራበይ ግን በያነ ሓወይ ዕድሜና ኣኽቢርካ ኣብዚ ብምርካብካ ብስም ኩሎም ተኸታተልቲ ብስም ኩሎም ኣፍቀርቲ ስነ ጥበብ ናይ ኤርትራ እዚ ኩሉ ዝፈትወካ ሰብ ስቴፋኖስ ዓዲ ኣትዩሎስ መመሰሊ እያ። ዝኾነ እዚአን ክዳን ኣከዳድና። ናይ መዓስ እየን? ኣነ ግምታት ኣለኒ። በያነ ሓወይ ባዕልኻ ንገረና። እዚኣ እዘን ክዳውንቲ እዚአን በዓል ነጪ፣ ኤልሳ በዓል ማተርከሻ ኩለንሲ ኣብዚ ቅድሜኻስ ቅጅል ዝብላኻ ምስ በዓል ጓል ገባር ኮይና ክንቋነን ክንስሕቕ። ሕጂ እስያስ ጸጋይ እንታይ ነይራቶ ጽብቕቲ ዝያዳ ጸገ ትፈልጥ እያ። ንደየጽንዐ ክስቶ ሓሚቕ ኣብ ኣፉ ይኮነን ድብሎ ኣብታ ብላክቦርድ ይጽሕፍ። ኣነ ሕጂ ደጊመ ደጋጊመ ዋላ ኣብ ስነ ጥበብ ዘለዋ ዋላ ኣብ ካልእ ሞያ ዘለዋ ደቂ ኣንስትዮ ነቲ ዝሰርሐኦ ዘለዋ መሲለን ዋላ ካብ ስነ ጥበብ ወፃኢ ነቲ ተባሂብወን ዘሎ ስራሕ መሲለን ክኸዳ ኣዝየ እየ ዝላበዎ። ብፍላይ ከዓ ምስ ወደይን ዝፈትዎን ኮይነ ምቑራፈይ ደስ እናበለኒ እንድዩ። ወይ። ሓድሽ ዓመት 2024 ካብ ህድሞና ነባሪት ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ስራሕ፣ ዓመተ ሽሻይ፣ ዓመተ ጥዕና ክኾነልና እናተመነና፣ ህድሞና ነባሪት ኣብ 2024 ብዓይነቱ ፍሉይ ዝኾነ ዝተፈላለዩ ሓደሽቲ ስርሓት ሒዛ ትመጸና ከም ዘላ ብሓጎስ ተበስር። ህድሞና ነባሪት ርሑስ ሓድሽ ዓመት፣ ርሑስ ቅንያት በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻን። ሰላም ንዓኹም።